ዝኸበርኩም ሰማዕትና፣ ሕጂ ምሉእ ትሕዝቶ ዜና ኣቕርበልኩም። ፈለማ ኣርእስታቱ። ኣብ ምብዛሕ ምሩጽ ዘርኢ ድንሽ ዝተዋፈሩ ሓረስቶት ንኡስ ዞባ መንደፈራ ብርኩት ምህርቲ ሓፊሶም። ኣብ ንኡስ ዞባ ሓጋዝ ብርሰት ኣግራብ ንምርግጋእ ውጽኢታዊ ስራሕ ይሰላሰል ኣሎ። ኣብ ናይጄርያ ኣስታት 400 ተምሃሮ መንነቶም ብዘይተፈልጠ ዕጡቓት ተጨውዮም። ኣብ መንጎ ሰራዊት ኣርሜንያን ኣዘርባይጃንን ዝተበጽሐ ስምምዕ ምቁራጽ ተኹሲ ተጣሒሱ። ኣብ ምብዛሕ ምሩጽ ዘርኢ ድንሽ ዝተዋፈሩ ሓረስቶት ንኡስ ዞባ መንደፈራ ብስነ ፍልጠታዊ ምኽሪ ሞያውያን ተደጊፎም ካብ ዝዘርእዎ ድንሽ ብርኩት ምህርቲ ሓፊሶም። ክኢላ ልምዓት ኣሕምልትን ፍረታትን ኣብቲ ንኡስ ዞባ መንእሰይ ሰናይት ኣበዶም ኣብ ዝሃበቶ ሓበሬታ፣ ኣብ ዝሓለፈ ክራማት ንኣብነታውያን ሓረስቶት ዝተዓደለ ኤሌክትራን ባርን ዝተባህለ ክልተ ዓይነታት ምሩጽ ዘርኢ ድንሽ ካብ ወቕቲ ዘርኢ ክሳብ ኣብ ፍረ ዝበጽሕ ዕቱብ ክንክንን ምክትታልን ስለ ዝተገብረሉ፣ ካብ ሄክታር ካብ 200 ክሳብ 300 ኩንታል ከም እተሓፍሶ ገሊጻ። እቲ ምሩጽ ዓይነታት ዘርኢ ተጻዋርነት ሕማማትን ባልዓትን ኣብ ርእሲ ምህላው፣ ልዑል ምህርቲ ከም ዝርከቦ ጠቒሳ፣ በብዓመቱ ናብ ሓረስቶት ተዘርጊሑ ዝባዛሕ ዘሎ ዘርኢ ድንሽ እቶታውነት ኣብ ምድንፋዕ ዝምስገን ኣስተዋጽኦ ይገብር ከም ዘሎ ሓቢራ። ተጠቀምቲ ሓረስቶት ብግደኦም፣ እቲ ምሩጽ ዘርኢ ካብ ሕማማት ናጻ ስለ ዝኾነ፣ ዝተዓጻጸፈ ምህርቲ ከም ዝርከቦ ብግብሪ ከም ዘረጋገጹ ብምጥቃስ፣ ቤት ጽሕፈት ሕርሻ ኣብቲ ንኡስ ዞባ መንደፈራ ንዝገበረሎም ናይ ድኹዕን ጸረ ባልዕ መድሃኒትን ቀረብ መጒሶም። እቲ ንኡስ ዞባ ዝውንኖ ፍርያም መሬትን ጸጋታት ማይን ምስቲ ቀረብ ምሩጽ ዘርኢ ተደሚሩ ምህርቲ ሓረስቶት ክብ እናበለ ምምጽኡ ሓላፊ እቲ ቤት ጽሕፈት ኣቶ በረኸት ተኽለስላሴ ብምጥቃስ፣ ሓሓሊፉ ዝረአ ምጥቃም ብቕዓቱ ዘይተረጋገጸ ዘርእን መድሃኒትን ንብከላን ሕማማት ዘራእትን ስለ ዘቃልዕ ሓረስቶት ጥንቃቐ ክገብሩ ኣተሓሳሲቡ። ኣብ ንኡስ ዞባ መንደፈራ ኣብ ልምዓት ኣሕምልትን ፍረታትን ዝተዋፈሩ ኣስታት 900 ሓረስቶት ከም ዘለዉ ሰነዳት ቤት ጽሕፈት ሕርሻ እቲ ንኡስ ዞባ የነጽር። ኣባላት በዓል ስልጣን ምቁጽጻር ሃብቲ ገረብን እንስሳት ዘገዳምን ኣብ ንኡስ ዞባ ሓጋዝ ምስ ህዝቢ ተሓባቢሮም ብርሰት ኣግራብ ንምግታእ ውጽኢታዊ ስራሕ የሰላስሉ ከም ዘለዉ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ጎኒ ጎኒ እቲ ንቕሓት ሕብረተሰብ ንምብራኽ ተሳትፎ ንምዕዛዝ ዘካይድዎ ጻዕሪ፣ ሃብቲ ገረብ ብሓፈሻ፣ ጥንታውን ታሪኻውን ኣግራብ ድማ ብፍላይ ንምዕቃብ ጽዑቕ ሓለዋን ኮለላታትን ብምክያድ ንዘብርሱ ዘይሓላፍነታውያን ኣብ ሕጊ የቕርቡ ምህላዎም ሓቢሮም። ሓላፊ በዓል ስልጣን ምቁጽጻር ሃብቲ ገረብን እንስሳ ዘገዳምን ኣብቲ ንኡስ ዞባ ኣቶ ተኽላይ ፍስሃየ፣ ኣብዚ ዓመት እዚ ነፍሲ ወከፍ ምምሕዳር ከባቢ ናይ ገዛእ ርእሳ ሓለዋ ኣግራብ ብምምዳብ ኣድማዒ ስራሕ ትዓምም ከም ዘላን ንዝያዳ ውጽኢት ድማ ምስ ነበርትን ኣባላት ህዝባዊ ሰራዊትን ተወሃሂድካ ምስራሕ ከም ዘድሊ ኣዘኻኺሩ። ኣቶ ተኽላይ ኣብ መወዳእታ ብዝካየድ ጽዑቕ ጎስጓሳትን ክትትልን ኣብ ከባቢታት እግሪ ገዳም፣ ጻዕዳ እምባ፣ ሽተል፣ ኣሸራ፣ በጉ፣ ግላስ፣ እንጭናቕን ኢዳምርን ሃብቲ ገረብ ሳላ ዝግበረሉ ዘሎ ሓለዋ ኣብ ዘተኣማምን ደረጃ ከም ዝርከብ፣ ኣብ ምምሕዳር ከባቢ ኣወንጀሊ፣ ዓዲ ፋካይ፣ ባዶብን ከባቢታት ዓዲ ንሱርን ግን ሓሓሊፉ ዝረአ ብርሰት መግትኢ ንክግበረሉ ኩሎም ወገናት በብሸነኾም ግደኦም ከበርክቱ ጸዊዑ። እዚ ድምጺ ሓፋሽ ኤርትራ እዩ። ናብ ዜናታት ወጻኢ ክንሰግር። ኣብ ናይጄርያ ኣስታት 400 ተምሃሮ መንነቶም ብዘይተፈልጠ ዕጡቓት ተጨውዮም። እቶም ዕጡቓት ኣብ ክፍለ ሃገር ካትሲና ንዝርከብ ልዕሊ 800 ተምሃሮ ዝነበርዎ ቤት ትምህርቲ ብምውራር እዮም ነቶም ተምሃሮ ከም ዝጨወይዎም ዝግለጽ ዘሎ። ሓይልታት ጸጥታ ናይጄርያ ምስቶም ዕጡቓት ብዘካየድዎ ምልውዋጥ ተኹሲ ብርክት ዝበሉ ተምሃሮ ናጻ ከም ዝወጹ ጸብጻባት ብምጥቃስ፣ ዝተረፉ ናጻ ንምውጻእ ሰፊሕ ስርሒት ይካየድ ከም ዘሎ ገሊጾም። ነቲ ስጉምቲ ዝኾነነ ፕረዚደንት ናይጄርያ ማሕማዱ ቡሃሪ፣ ጅሆታት ናጻ ንምውጻእ ዝካየድ ጻዕሪ ክሕይል ኣዚዙ ኣሎ። እቲ ፍጻሜ ኣብ ናይጄርያ ብሓፈሻ፣ ኣብ ክፍለ ሃገር ካትሲና ድማ ብፍላይ ንዝጸንሐ ጸጥታዊ ወጥሪ መሊሱ ኣኽሪርዎ ኣሎ። ዕጡቕ ጉጅለ ቦኮ ሓራም ኣብ 2014 ልዕሊ 200 ደቂ ኣንስትዮ ተምሃሮ ናይጄርያ ከም ዝጨወየ ይዝከር። ኣብ ዝሓለፈ ወርሒ ሕዳር ኣብ መንጎ ሰራዊት ኣርሜንያን ኣዘርባይጃንን ዝተበጽሐ ስምምዕ ምቁራጽ ተኹሲ ብቕድሚ ትማሊ 12 ታሕሳስ ከም እተጣሕሰ ተገሊጹ። ኣርሜንያ ሰራዊት ኣዘርባይጃን ብዘካየዶ ደብዳብ ከቢድ ብረት ሽዱሽተ ኣባላት ሰራዊታ ከም ዝቖሰሉ ክትሕብር እንከላ፣ ክልቲአን ሃገራት ብምጥሓስ እቲ ስምምዕ ይወቓቐሳ ምህላወን ተገሊጹ። እቲ ወታደራዊ ወጥሪ ብ10 ሕዳር ብመንጎኝነት ሩስያ ብዝተበጽሐ ስምምዕ ሃዲኡ ድሕሪ ምጽናሕ እዩ ንፈለማ እዋን ከም እተጣሕሰ ዝቃላሕ ዘሎ። እዚ ሓድሽ ምዕባለታት ብፍላይ ነታ ኣስታት 2000 ወታደራት ኣብቲ ከባቢ ኣዋፊራ ዘላ ሩስያ ፈተና ክኾና ከም ዝኽእል ወታደራውያን ተንተንቲ ይገልጹ። ዝኸበርኩም ሰማዕትና፣ ዜና ቅድሚ ምፍጻም ኣርእስታቱ ክደግመልኩም። ኣብ ምብዛሕ ምሩጽ ዘርኢ ድንሽ ዝተዋፈሩ ሓረስቶት ንኡስ ዞባ መንደፈራ ብርኩት ምህርቲ ሓፊሶም። ኣብ ንኡስ ዞባ ሓጋዝ ብርሰት ኣግራብ ንምርግጋእ ውጽኢታዊ ስራሕ ይሰላሰል ኣሎ። ኣብ ናይጄርያ ኣስታት 400 ተምሃሮ መንነቶም ብዘይተፈልጠ ዕጡቓት ተጨውዮም። ዜና ኣብዚ ይፍጸም።